ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ኣብ ዘዘለኹሞ ሰላምን ጥዕናን ንምነየልኩም። ኣብ ቅንያት በዓል ቅዱስ ዮሃንስ ከም ምህላውና መጠን ድማ ንኹልኻትኩም ርሑስ በዓል ቅዱስ ዮሃንስ ንምነ። ኣብ ዝሓለፈ ሰሙን ሓደ ህቡብ ብፍሉይነቶም ዝጥቀሱ ኣቦ ኣቕሪብናልኩም ነርና። ብስሞም እዩ ዝጅምር እቲ ፍሉይነቶም። ናብ 80 ዓመት ዝተጸግዑ እዮም። ቢንያም እዮም ዝበሃሉ። ምናልባት እዚ ስም እዚ ኣብዚ ዕድመ እዚ ዝውቱር ኣይኮነን። ካልእ እውን ኣባል ሓይሊ ባሕሪ እዮም ነይሮም። ካራቲስታ ከምኡውን ጂዶ ኣብ ዓዲ እንግሊዝ ተማሂሮም ዝመፁ እዮም። ልዕሊ ኩሉ ከዓ እቲ ዘገርም ኣብ ቅልፅሞም ዘሎ ውቃጦ እዩ። ንሱ እውን ኣብ ዓዲ እንግሊዝ። እዚ ውቃጦ እዚ ነዊሕ ዓመታት ዝገበረ እውን ኣይመስልን እዩ። ብዝኾነ ኣብቲ እዋን እቲ ዝተፈላለየ ርእይቶታት ኣደናቂ ዝኾነ ኣብኦም ዘለኩም ኣድናቖት ገሊፅኩም፣ ንሶም እውን ድሮ በፂሕዎም ኣሎ። እንተኾነ ግን ብዛዕባ ፍቕሪ እናዓለልኩም፣ ኣብነታዊ ፍቕሪ ዘለዎም ወለዲ ምዃኖም እናገለጽኩም፣ 50 ዓመት እውን ዘበዓሉ ምዃኖም ኣብኡ እውን ጠቒስኩም ኣለኹም። ደቆም እውን ብምልኦም ናቶም ኣብነት ይስዕቡ ከም ዘለዉ ኸዓ ገሊጽኩምልና። እንተኾነ እዘን ክብርቲ በዓልቲ ቤቶም ሲ እንታይ ኮይነን ዘይቀረባ ዝብል ዝተፈላለየ ርእይቶ መጺና። ንሰን እውን ኣብቲ እዋን እቲ ምናልባት ንሱ ኣክል ኢለን ነይረን። ሕጂ ግን ነቲ ርእይቶታትኩም ኣብ ግምት እትየን ኣኽቢረን ሕራይ ኢለን ተቐቢለን እየን። ከምዚ ትርእይወን ዘለኹም ክዳን ሓበሻ ተኸዲነን ንዓኻትኩም ክብሪ ንምሃብ እየን እምበር ዘለኹም ምስ ዘፍቅሮም በዓል ቤተን ፒኦ ቢንያም ክፍለ ማርያም ከንቲባ ሰቋር ኣብ ጎኖም ኮይነን እቲ ዝሓለፈ ፍቕሪ ቀሊል ኣይኮነን። ፍቕሪ ክበሃል ከሎ ቀሊል ኣይኮነን። ኣብ ልክዕ ከም ሓደ ህንፃ መሰረት ዝሓዘ ፍቕሪ እዩ ዘለዎም። እሞ እቲ ዘረባ ምእንቲ ከየንውሓልኩም ብቐጥታ ናብኡ ክንሰግር ኢና። ሕራይ እምበኣር እንቋዕ ብሰላም ጸናሕኩምና። ርሑስ በዓል ከኣ። ሕራይ ርሑስ በዓል። ኣሜን። ሕራይ። መጀመርታ ርሑስ በዓል ቅዱስ ዮሃንስ ግበረልና። ኣሜን። ኣብዚ ዘብቅዓና ሰማይን ምድርን ዝፈጠረ እግዚኣብሔር ክብርን ሞገስን ንዕኡ ይኹን። እምበኣር ኣነ ስጋዕ ሕጂ ዘይተዛረብኩ ቢኒ ኣኽሎ እዩ እቲ ዘረባ ተዛሪብዎ ኢለ እየ ነይረ እሞ ግድን ኮይኑ ቤተሰብና መሓዙትና ደቅና ንምንታይ ከም ደለኺ ንምንታይ ደይትዛረቢ ከምኡ እውን ሰምሃር ሃይለ ዝፈትዋ ጓል ንዕልተይ ማማ ዛፍ በጃኺ ስለ ዝበለት እስቲ በሉ ኢለ እንሆ ቀሪበ። ብዙሕ ሞገስ ከኣ ረኺብና ካብ ኣዕሩኽትና መተዓብይትና ደዊሎም ኣዘኻኺሮምና። ስለዚ እንታይ ክብል ደሊ ኣነ nel 1950 እየ ተወሊደ። 1950 እየ ተወሊደ። እወ። ኣቦ ሓጎይ ምስለነ ናይ ደቂ ሽሓ እዮም ነይሮም። ኣቦይ ኣብርሃ መብራህቱ፣ ኣቦ ሓጎይ ከዓ መብራህቱ ጉሳ እዮም። ምስ ቢንያም ከማና ዝኣመሰለ ፍቕሪ ኣሎ ይብልን እየ ኣነ። ስጋዕ ሕጂ ጓል 50 ዓመት ጌርና ኣብ መርዓ ሓደ መዓልቲ ተዋይቑና ተባኢስና ኣይንፈልጥን። ብሕልፊ ኣነስ ከምዚ ምስ ስድራይ ዘለኹ ደኣ እዩ ዝመስለኒ እምበር ኣብ ሓዳረይ ዘለኹ ይመስለኒ እዩ ነይሩ ስጋዕ ሕጂ ዘለኽዎ ሰዓት። ኣርባዕተ ቆልዑ ወሊድና፣ ቦኽርና ጴጥሮስ፣ ማርዶካይ፣ እልልታ፣ ክርስትያን ዝበሃሉ ቆልዑ ኣለውና። ከምኡ ከዓ ሓዳሮም እቶም ደቅና ሰይቲ ተዓቢ ቅድሚ 4 ዓመት ኣሜሪካ ከይደ ነይረ። ሸማይነሽ ኣብርሃ ትበሃል በዓልቲ ቤቱ ኣዝያ ንፍዕቲ ወሓለ። ዘገርም ልክዕ ከም ሓማታ ኮይና ጸኒሓትኒ። ኣቀባብላኣ፣ ኣሰራርሓ መግባ፣ እቲ ፍቕሪ ሓልዮት ዘለዋ ኣብ ሰብኣያ ናይ ብሓቂ እግዚኣብሔር የመስግኖ። ከምኡ ኸኣ ናይ ማርዶካይ ወደይ መጺኦም ሪኦምና ወዲ 8 ወርሒ ከሎ ቆልዓ እንደገና ካልኣይ መጺኦም ንሳ ኸኣ ሕልፍ ዝበለት ጽቡቓት ንሰብኣየን ዘፍቅራ ልክዕ ከምቲ ኣነ ንቢንያም ዝከናኸኖ ከምኡ ዓይነት ኣከናኽና ትከናኸና። ከምኡ ኸኣ ንእግሪ መገደይ ሓማት ማርዶካይ ወደይ ስዕዲ ድማ ብዙሕ ከመስግና ደሊ። ሓልዮት ኣብ ወደይ ዘለዋ፣ ክብረት ኣብ ወደይ ዘለዋ፣ ወደይ ኢዱ ኢዱ ሰሎሙን እዩ፣ ማርዶካይ ወደይ። ብዙሕ ስራሕ እዩ ዝሰርሕ፣ ከምዚ ናይ ኣቑሑት እውን። ኣብ ጋራጅ ኮይነ ክሰርሕ ከሎ፣ ማማ ሓማተይሲ ኢዳ፣ ኢደይካ ኣብ ኣፋ ኣእቲኻ ደይትናኸስ ሓማት እያ። ከመይ ዝመሰለት እያ ሓማተይ እዩ ዝብል። ከምቲ ዝብሎ ከዓኒ ኣነ እንዳሰራሕኹ ዝብላዕ ሒዛ፣ መግቢ ሒዛ፣ ማርዶካይ ወደይ ንዓ ብላዕ እትብል ሓማት እያ ደላትኒ ማማ፣ ኣደ እያ እዩ ድብል። ከመስግና ሓደሊ ነብር መገደይ። ጽቡቕ። ክርስትያን ወደይ ድማ ገና ኣብ መርዓ ኣይበጽሐን፣ ክምርዖ ተስፋ ገብር። ከምቶም ኣሕዋቱ ጥዒት ሰበይቲ፣ ከም ኣዲኡ ፈታዊት ሓዳራ ክረክብ ዝወደይ ይምነዮ ንኣምላኽ። ጽቡቕ። ከምኡ ሕራይ። ከኣ እልልታ ቢንያም ከኣ ኣላ ጓልና፣ ሓደ ቆልዓ ወሊዳ ምሳና ኣላ። እግዚኣብሔር ፍቓዱ እንተ ደኣ ኮይኑ ኣብ ጽቡቕ ክትበጽሕ ነተን። ጽቡቕ። ሕራይ። ሕራይ እምበኣር፣ ፒቲ ኦፊሰር ቢንያም፣ ንስኹም ከ እንታይ ትብሉና? ኣብ ዝሓለፈ እዋን ብኤሪትሪያን ሚድያ ኔትወርክ ዘዕለልኩምና ብዙሓት ተኸታቲሎሞ እዮም፣ ፈትዮሞ እዮም። ብወገንኩም እንታይ ትብሉ? እንታይ ግብረ መልሲ ከመጺእኩም? ብሓቂ እቲ እሳቶም ዝረኣይዎ ተግባራት፣ ማለት ብድምፂ ዝረዳእኽዎም ብዙሕ ነገር፣ ኣነ ኣብቲ ዕድመ ዝነበርኮ ብሓቂ ደስ ዘብል እዩ። ንሳቶም ብቴሌፎን እናገበሩ በብግዚኡ ንደቀይ ይድውሉሎም። ደቀይ ትማሊ ወደይ ደዊሉለይ፣ ኣንታ ባባ ተኣምር እምበር ርኤ። በብግዚኡ ይድውሉልና። ናትካ ስእልን ናትካ ቃልን ምስ ሰማዕና፣ ናይ ክልቴኹም ዘሕለፍኩሞ ሓዳር ፍቕሪ ብሓቂ ደስ ኢሉና። እዚ ነገር እዚ ብሓቂ ዘደንቕ ነገር እዩ ኢሎም ትማሊ ወደይ ደዊሉለይ። ብሓቂ ተሓጒሰ እውን ኣነ። ተሓጎሲ ካብ ብዙሕ ሃብቲ ይበልጽ። እግዚኣብሔር ኣምላኽ ብሓቂ ጽቡቕ ገይሩልና ዘሎ። ጽቡቕ። ስለዚ፣ ብሓቂ ዘሐጉስ ነገራት እዩ። ሓደ ሓደ ዘገርም ዘሐጉስ ነገር እውን ከረዳእካ እኽእል እየ። ቀደም ኣብ መርዓ፣ ድሕሪ መርዓ ዘሕለፍናዮ ነገራት ክነግረካ እውን እኽእል እየ። ሕራይ እሞ፣ ንሱ ክንመጾ ኢና ቀስ ኢልና። ሕራይ እስኪ ወይዘሮ ባህር ዛፍ፣ እቲ ዘዕለልዎ ሰሚዕክንኦ ኣለኽን። ብፍላይ እቲ ፍቕሪ ጌና ካብ መሰረቱ እዩ ዝጅምር። ብፍላይ እታ ዘዕለልዋ፣ እታ ምስ ተቋጸርኩም ይኹን ቅድሚኡ፣ እስከ ቅድሚ መርዓ ዝነበረ ኩነታት፣ እስከ ብልሳንክን ክንሰምዖ። ፍሉይ ነገር እዩ፣ ብሓቂ መሳጢ ነገር እዩ። ዝሓለፈ ናይ ንእስነት እዋን ኢኹም ተዕልሉና ዘለኹም። ነዞም ሕጂ ዘለዉ እውን ኣብነት ክኸውን ስለ ዝኽእል። ሕራይ ወይዘሮ ባህር ዛፍ። እሺ፣ እምበኣር፣ ኣደይ ኣብ ገዝኦም እያ ዓብያ። ኣነ ከይተወለድኩ ከለኹ፣ ቆልዓ ከለኹ፣ ኣደይ ኣብ ዕዳጋ ዓርቢ እያ ዓብያ እያ ትብል። እወ። ቢንያም ወዲ 2 ዓመት ክኸውን እግሪ ተኽሊ ጸኒሑና ትብል። እወ። በዚ ደኣክል እቲ ፍቕሪ ናይ ስድራ ነይሩ። ኣነ ሕጂ ትምህርተይ ትምህርቲ ጥልያን እዩ፣ ሳንታና ቦቴጎ እየ ድመሃር ነይረ። እወ። ኣዚሎ ድማ ኣብ ካቴድራል እየ ገይረዮ። ሕጂ፣ ቢንያም መጽእ ኔቭ ኮይኑ ክርእየና መጽእ እሞ ከምዚ ዘመድና ኮይኑ ዝስምዓኒ ነይሩ። እወ። ዘመድና እዩ እዚ ወክንደይ ደኣ ጽቡቕ እዩ ጓለይ ትውቃጥ እዩ ገሊኡስ እስኪ ጽቡቕ ዘመድና ድዩ ይብል ነይረ። ነደይ ሽዑ ይሓታ፣ ማማ እዚ ዘመድና ድዩ ይብላ። ዋይ ዝምድና እኳ ይብልናን ግን ካብኡ በልጽ ፍቕሪ እዩ ትብለኒ። እወ። እዋ፣ ደሓር ክንብል ክንብል፣ ንፋለጥ፣ ይመጸኒ ኣብ ስራሐይ፣ ኣብዚ እንዳ ግርማይ ሽፈራው ትሰርሕ ነይረ። እዋ፣ እዚ ወዲ ደኣ እንታይ ደኣ እዩ ትውቃት እዩ እንገሊኡን ዘመድና ኸ ኣይኮነን እብል። ደሓር ሓትነይ ቆልዓ ክትሕዘለይ ሲ ንባጽዕ ክንወስዳ ትብል። ኣዝየ ውዒት እየ ነይረ። ብሽክሌታ ተኻርየ እምባደርሆ ናይ 1 ሰዓት በፂሐ ዝመስል ኣዝየ ውዒት እየ። ብሽክለታ ትካረያ ነርክን? እወ፣ በቃ። እወ። እግዚኣብሔር ደመስገኖ ግን ጓለይ ትዋዕቲ ዘይወሰደቶ ካብ ደቀይ ኣነ እየ ጥራሕ እሳት። እግዚኣብሔር የመስግኖ እምበር ምሕላዋ ምገደደኒ ነይሩ፣ ናተይ ነይራ ናተይ ተትወስድ። እወ። ሕጂ፣ ምስ ቢንያም፣ ንፋለጥ። እወ። ይኸይድ ንባፅዕ ቆልዓ ክሕዝ። ሕጂ ቢንያም ንቢንያም ዘይንሪኦ ትብል ሓትነይ። ኣነ ከዓ ብውሽጠይ ክንሪኦ ዝብል እየ ተበጊሰ ካብ ኣስመራ። እወ። ድሓር ተረኣኽዎ ብችክሌታ ገይሩ ካብቲ ጌት ፀንሓና ሬተ ሬተ ዝመስል ማልየታ ነይራቶ። ካናቴራ። ጣጢኡ። እወ። መቸም ስጋዕ ሕጂ እኮ ኣዝየ ኣነ ወዲ ስጋዕ ሕጂ ከም ቢንያም ኣብቲ ዕድመቲ ኣይረኣኹን እየ ድብል ናይ ሎሚ ወዳት ከም ቢንያም ፍፁም ኣይኮኑን። እወ። ሕጂ ምስ ረኣኽዎ ኣነ ብድሕሪት ተሰቒለ እዋይ እዚ ወድስ ክንደይ ፅቡቕ ኢለ። ኦኬ መፂኹም ንዑ በሉ፣ ኣብቲ PMS ከወስደኩም ኢሉ ኩልና ኣብኡ የጋብዘና። ዋ ሽዑ እዚሲ ከተማ ሒዘዮ ክዘውር ኣለኒ፣ እዚ ወዲ እዚሲ ክሪኦ ኣለዎ ኣዋልድ ዘመደይ እንዳበልኩ ስማዕ ኣስጋዕ ሕጂ ከማን ግዜ ወሲደ ኢለ። ንዕልል ሕጂ እንታይ ይብል ኣበይ ኣለኹም እብለና፣ ኣብዚ ናይ ፎርብያ ኣቲና ኣለና ይብልዎም። ባሻይ ወልደ ሃይማኖት ወዲ ዓንዶም እዮም ነይሮም ሰብኣይ ሓትነይ። እወ። ኣብኡ ከይድና ይመፀና ኣብኡ ሎስቴሶ ተከዳድንኦ፣ ቀላፅሙን ገለመሊኡን እቲ ጨጉሩ ሂንዲ እዩ ዝመስል። እወ። ዳሕራይ ባፅዕ ዶ ትኸዱ ትኾኑ ብላ ንሓትነይ። እዋ ፅባሕ ንከይድ ኢና ቢንያመይ እሞ እምበኣር ኣብኡ ንራኸብ ይብል። ኣብኡ ንኸይድ ዝገርመካ ምስቲ ኮስቱመ ምስቲ ወቃጡ ኣብ ኣፍ ልቡላ ኢግል ተሳእለት። ኢግል። እወ፣ ሕጂ እቲ ንስሪ። ንስሪ። እዋ። ሕጂ ፈርፈር ከብሎ ከሎ እቲ ጥቡ ትነፍር ደላ እያ ትመስል። እታ ንስሪ። እታ ንስሪ ሽዑ ኣነ እውን ቀጣን እየ ነይረ። ሽዑ ኮስቱመ ዝነበረ ቢጊኒ እዩ ነይሩ። 38 ኪሎ እየ ድምዘን ነይረ። እወ። ሽዑ መፂኹም እብለና። እወ ንዑ በሉ ትሕምብሱ እብለና። ሽዑ ኣነ ክእል እየ፣ ምክንያቱ ኮረኔል ስዩም እዮም ኣዕብዮም ንንዓይ ወዲ ሃይለ ማሉ። እወ። ምስኦም እየ ዓብየ። ኣሕዋት ኣለዋኒ፣ ሓሙሽተ ኣሕዋት ኣለዋኒ እውን እዮም ዝቕመጣ። ባፅዕ ዝፈልጦ እየ፣ ምስ ስድራ ይኸይድ ነይረ። ሕጂ ኣትዩ ኣብቲ ባሕሪ ምስ ኣተወ ትኽእሊ ዶ ሓምቢስኪ ይብለኒ። እወ። ኣነ ከዓ ኣይክእልን እብሎ። ፈሊጠ እምበር ክእል እየ። እወ። ኢዱ ዘርግሕ ኣቢሉ ንዕበል ከላምደኪ ምስ በለኒ። እቲ ንሱ ትፈቱ ኣነ ከዓ በል። እወ። ሕጂ ዝያዳ እቲ ምቅርራብ ይመፅእ። ሽዑ ኣፍቂድኪ ክትወፂ ዶ ትኽእሊ ይብለኒ። እወ። ሕራይ ኣፍቂደ ክወፅእ እየ ተባሂልና። ሕጂ ጓል ኣቶ በርሄ ናይ ፖስጣ ሓላፊ ነይሮም መሓዛይ። እወ። ኣብ ባፅዕ ናብኣ እየ ኢለ ኣመኽንየ ይወፅእ። እወ። ሕጂ ኣብቲ ርእሲ ዝነበረኒ ፍቕሪ ዝያዳ ይውስኽ። ይውስኽ፣ ፈትዎ ዝያዳ። ሽዑ እምበኣረይ ሬድሲ ክወስደኪ እየ ብለኒ። ሕራይ ኢልና ሬድሲ ንኸይድ። ሕጂ ሬድሲ ምስ ከድና እቱ ምስ በልና፣ ሕጂ ምስ ደቅና ክንኣትዉ ከለና ንዝክር እሞ ንስሕቕ። እወ። ንሸነኽ ጸጋም እቱ ኢልና ዲም ዝኾነ እዩ ኮፍ ኣቢሉኒ። ኣቕርብዮ። ሕጂ ኣብኡ እንታይ ኢኻ ትጽበ ዮናስ? ናይ ፍቕሪ ከዕልለካ ወድእኻ ትጽበ። እወ። ኣንቺሲ ፍትወኪ ክብለኒ እየ ዝጽበ ዘለኹ። ዋ፣ ስቕ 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 ድሓር ምስ በዝሐ፣ ዋ፣ ኣዴኺ ከመይ ኣላ ብለኒ። ዋ፣ ኣደይ ዳ ጽቡቕ ኣላ። ዋ፣ ኣቦኺ ኸ ብለኒ። ዋ፣ ኣንታ ኣቦይ ዳ ጽቡቕ ኣሎ። እብሎ። ሕራይ በሊ ስቕ ተሓፋፊርና። ዋ፣ እምበር ዶ ዝወድስ መርዓ እምበር ዶ ኔቢ። እሺ፣ ሕራይ በሊ ኢልና ነዛ ፋንታ ሰቲና ሸታሕታሕ ከይብል ኣብታ ኣፍ ደገ እወ። ይዕረ ስለ ዝነበረ ሓድሽ እዩ ነይሩ መስለኒ ሬድሲ ሸተት ትብል። እወ። ሓፍተይ ኢሉ ምስ ሓዘኒ መመኽነይታ በቃ ብኣቑርብ ቀፂሉ። እቲ ሸተት ምባል ሕጂ ኮነ ኢልክን ዲኽን ዶስ ዋላ ኣጋጣሚ እዩ? ዕድል እምበር ረኺቡ ኣጋጣሚ እንድዩ። ሸዓ ግን ንምትሓዝ ምድፋር እንዲ ስኢንኒ። እወ። ሽዑ ኣብኣ መመኽነይታ ሓፍተይ ምስ በለ ገይሩ ሒዝኒ። እወ፣ ዝገርም እዩ። ንኸይድ ሕጂ፣ በቃ ምስ በዝሐ ድሓር ኣቦይ ኣነ ትፈትዎ ወዲ ኣለኒ ክምርዐው እየ ብሎ። ዋ! ባዕልኽን? እወ። ሓቲቶምኽን ድዮም እቶም ስድራ ዋላ ባዕልኽን? ወይ ክትምርዓዊ ኢሎምኽን ድዮም? ኣነ ንሱን ኣብ ናይ ሓዳር መገዲ ከይዱ ድሕሪ ብዙሕ ምቅርራብ። እወ፣ እወ። ድሓር ነቦይ ምስ ተዛረብኮ፣ ንዓ ሓንሳእ ደኣ ጽንሒ፣ ወዲ ዓርከይ ክመርዕወኪ እየ ይብለኒ። ኣነ ንዑ እየ ድፈቱ፣ ንዑ ተዘይመሪዕኻኒ ጋደ እዩ ይብሎ። እወ። በል ሕራይ ተባሂልና፣ ንሽማግለታት ኩሉ ግዜ ኣይጸንሖምን ነይሩ። ንወዲ ዓርኩ ክበኒ እዩ ድሓስብ ነይሩ። ዳሕራይ ኣብ መርዓ ንበጽሕ ይሓቱ ስድራ። መርዓት ሕጂ ቀደም ብሕልፊ ሕጂ እኳ ደሓን እየን። ቅድም ካብ ስድራኣ ትፈላለ ከላ መርዓት ትበኪ እያ ነይራ። ኣነ ግን ኣይበኸኹን። መዓስ እየ ምስኡ ዝኸይድ እዩ ጥራሕ ነይሩ። ኩሉ ክውዳእ እየ ዝደልዮ ነይረ። እወ። እንድዒ መቸም ስጋዕ ሕጂ ከምዚ ናትና ዘይበሊ ፍቕሪ ኣብ ደቀይ ይሪኦ ኣለኹ። ኣብ ማርቶካይን ኣብ ጴጥሮስን እሪኦም ኣለኹ። ከምኡ ነቶም ዳሕረዎት ይፍጠረሎም። ኣነ ከማን እንተደይ ሓይለዮ ኣዝዩ ሕያዋ እዩ፣ ኣዝዩ ጥዑም እዩ። ቢንያም። መግለጺ የብሉን ናቱ። እግዚኣብሄር መቸም ሰናይ እዩ። እግዚኣብሄር ንዓይ ዓብዪ ነገር እዩ ገይሩለይ። ከምዚ ዝኣመሰለ ሰብኣይ ክትረክብ ዕድል እዩ። ሕራይ፣ ኣቦይ ቢንያም፣ ኣደይ ብርዛፍ ነቦአን ነጊረን ንዓኹም ከኣ ኣምፂአናኹም ኣለዋ። እስከ ከመይ ነይሩ ቀራርባኹም? እንታይ ነይሩ ስምዒትኩም ኣብቲ እዋን እቲ? ኣቦኣ ከይደ ብደንቢ ተራእዮ፣ ጽቡቕ ክዳን ተኸዲነ። ብጣዕሚ ኣቀባብልኡ ካልእ ነገር እዩ፣ ደስ ዘብል ኣቀባብላ ተቐቢሉኒ። እግዚኣብሔር ይባርኽኩም ኢሉ መሪቑኒ። ኣብ ውላድ ኣብቅዓኩም ተባሂልና ይወፅእ። እዚኣ እዛ ነገር። ጽቡቕ። ኣብቲ እዋን እቲ ልሙድ ኣይነበረን፣ ወለድኻ ዘምጹልካ እዩ ነይሩ። እስከ ኣደይ ባህር ዛፍ፣ እንታይ እቲ ድፍረት ከምኡ ዘበለክን? ኣተዓባብያይ እንታይ ይመስለካ ዮናስ ወደይ? ኣነ ኣተዓባብያ ናይ ፈረንጂ እየ ዓብየ ክብለካ እኽእል። ማለት ሲ ስኮላ ኢታልያና ስለ ዝተምሃርኩ፣ ኣቦይ ክፈልጦ ኣለዎ እቲ ኣነ ክምርዐዎ ዝደሊ ሰብኣይ ኢለ ኣፋሊጠዮ። ሓንፈጽ ዴና ኣዴኽን ኢልክናና? ኣደይ ሓንፈጽ እያ። ኣልበርቲና ኮየት ትበሃል። ሓሙሽተ ኣሕዋት ከመይ ዝመሰላ ኣሕዋት ወሊዳትለይ። በዲ ኣሕዋት ኢና። እወ። ብሕልፊ ኣዜብ ስዩም ፍልይ ዝበለት እያ ኣብ ስድራ። ፍልይ። ብሕልፊ ንዓይሲ ሓፍተይ ከይኮነሲ መሓዛ ትኸውን፣ ሓፍቲ ትኸውን፣ ኣደ ትኸውን። ማሙቐ ኢለ እየ ዝጽዋዓ ክትሰምዖ ሕጂ እውን ኣብ ዘላቶ። ኣራይ። እሞ ኣብ ባጽዕ ከለኹም ከኣ ፍጹም ትፈላለዩ ከም ዘይነበርኩም፣ ኣብ ቤት ሳዕስዒት እውን ትኸዱ፣ ከልቢ እውን ሒዝኩም ትኸዱ ከም ዝነበርኩም ከኣ ሰሚዕና። እስከ ብዛዕባ እዚ እንታይ ትብላና ኣደይ ባህር ዛፍ? ቅድሚ ሕጂ እውን ንሶም ቁሩብ ስለ ዘዕለሉና ዝያዳ እቲ ዕድል ንዓኽን ንምሃብ እዩ። ብዛዕባ እዚ እንታይ ትዕላና? እንታይ መስለካ፣ ቢንያም ቀዳም እንተ ደኣ ኣትዩ ገዛ፣ ሶኒ ድወፅእ ንስርሑ። ምክንያቱ ካብ ገዛ ንወፅእ፣ ነዕልል፣ ንስሓቕ፣ ንፃወት፣ ቡን ነፍልሕ። ሕጂ እተን ጎረባብቲ ይገርመን ነይሩ። ኣታ ኣብዚኣ ደሎ ሰብኣይ ቀዳም ደኣተወ ሶኒ ንስርሑ ዝኸይድ ይብላ። ዋ፣ ገለ ደኣ ገይራትሉ ከይትኸውን። ዋ፣ ኣንታ ጥራሕ ንዕኡ እኳ ኣይኮነትን፣ እንተላይ ነቲ ከልባ እያ። እቲ ከልባ ከማን እኮ ስጋዕ እንዳ ኣውቶቡስ ደድሕሪኣ እዩ ድኸይድ። እወ። ኣይፈለጣን እቲ ፍቕሪ ከምኡ ከም ዝገብር። በዚ ንስሓቕ። እወ። ኣቦይ ቢንያም፣ እቲ ውቃጦኹም ፈርፈር ይብል ከም ዝነበረ ኣብ ኣፍ ልብኹም ከኣ ሰሚዕና። እዚኣ ኣብ ዝሓለፈ እዋን ረሲዕናያ ነርና። ሓደ እቲ ውቃጦኹም ኣበይ እዩ ነይሩ እሞ ንሽዑ ንዘይተኸታተሉ ኣደይ ባህር ዛፍ? እቲ ውቃጦ ኣብዛ ኣፍ ልቡ ኣሎ። እወ። ኣብዚ ኸኣ ኣሎ፣ እንታይ እሞ ክብለካ እየ። እወ። ዝያዳ እቲ ውቃጦ እዩ ስሒቡኒ ክብለካ ክእል ኣነ። ቅድሚኡ ከምኡ ውቃጦ ዝነበሮም ነይሮም ዶ? ኣይነበሩን። እወ፣ ኣይረኣኽንን? ኣይረኣኹን። ምክንያቱ ሳንታ እናተምሃርኩ ኣነ ከምኡታት ኣይነበሩን። እዚ ግን ኩላ ነብሱ ውቃጦ እያ። ሕጂ ዓርኩ ኣሎ ግርማይ፣ ዶክተር ግርማይ ዝብልዎ። ኣታ ቢኒ ይብሎ ገዛና መፂኡ፣ እስቲ ውቃጦኻ ኣርእየኒ እስቲ፣ እቲ ናይ ቀደም ኣብ ኣፍ ልብኻ ዘሎ ንስርስ ይንቀሳቐስ ዘሎ ኢልዎ። እዋ። ዋይ ግርማይ ስቕ በል ኣይትቕልዓዮ ብሎ ኣነ። ዓሊቡ እንድዩ ሕጂ ደኣ። ምንቅስቓስ ስለ ዘየለ። እወ፣ ኦርማይ ኢላ ቤተ ምስ መፀ፣ በቃ ብሰሓቕ ክመውት ደልዩ። ዝገርም እዩ። "I love you ከይበልካኒ ከይድካ" ኢለዮ ኸዓ ኢልክናና ነርክን ዝሓለፈ ሰሙን። ብዘስገ ዛዕባ እዚኣ እንታይ ኣሎ? እንታይ ኣላ? መስለካ? እወ። ኩሉ ሻዕ ቢኒ I love you በለኒ እንተ ደኣ ኢለዮ፣ ዋ፣ ብበለኒ እኮ ኣይኮነን ባዕለይ እየ ድብለኪ እዩ ዝብለኒ። እወ። ሕጂ ንስራሕ ክኸይድ ከሎ፣ ቻው ዛፍ እብለኒ፣ ቻው ቢኒ ይብሎ። I love you, I love you ዛፍ። ሰብ ሃልዩ ኣይሃልዩ ኣይግድሰናን እዩ ነይሩ። ናትና ጥራሕ ኢና ንርኢ፣ ዋላ ኣብ ኣፍ ደገ ሃለዋ፣ ገለ ሃለዋ። እወ። ሕጂ ሓደ መዓልቲ ከም ገለ ኢልና ኣሎ እንዲ ብሓዳር ቅሩብ ትኽ ኢሉ ልሾ ዝኸይድ ነገር የለን። እወ። ደቅና ደቂስና፣ ጋሻ ተመጺኡ ከም ዘይተቋየቑና ምስቲ ጋሻ ንዕኡ ሻሂ ኣፍሊሕና ኣጻዊትና ሰዲድና እንደገና ዲንሞ ቦፍቲ ነገር ንኣቱ። እወ። ኣይፈልጡን እዮም ደቅና እንታይ እንታይ ከም ንዛረብ ነበርና። ሕጂ፣ እወ። ኣቤና ቀጽላ። ኣራይ። ዋ። እሱ እናዋዕዋዕ ተባሂልና ብዝኾነ ዘይረብሕ ነገር እወ። ስቕ ኢለ ከይደ። ከይደ ስራሕ ምስ ኣተኹ ኣብ ስራሕ እቲ ኣኼባ ዝነበረና ኣብ ስርሐይ ኣብታ ኦፊሰይ ስለ ዝኾነት ኣኼባ ጌርና ክንዛረብ ከለና ደሓር፣ ዛብ ትድውል። ሓደ ኣልዕል ዘብላ ኣብታ ኦፊሰይ ስለ ዝኾነት ኣልዕል ዘብላ ሓደ። ፒዮ ቢንያም ፈልጌው ነበር ገለ ኢላቶ። ቢንያም ደልየ ኣለኹ ኢሉ። ቢንያም ሽዑ ባለቤት ነው መሰለኝ ገለ ኢሉኒ ኣልዕል ኣቢላ ሃሎ። ሃሎ ተበልኳ። ዋ፣ ስምዓኒ ንስኻሲ ኣይ ላቭ ዩ ከይበልካ ጠንጢንካኒ ከይዳ። እወ፣ እዚ ዘሎ እንድዩ መቸስ ረሲ። ጆን ኣይ ላቭ ዩ። እንታይ ኣይ ላቭ ዩ ደኣ ስኢልካ ድዩ? ኣኼባ ኣሎና ዛፍ ኣብዚ። ኣይግድሰንን ኢለ ኣኼባ። እታ ፍቕሪ ፍቕሪ እያ። ኣይ ላቭ ዩ በል። ኣይ ላቭ ዩ። ዓው በል። ውይ፣ በል። ሽዑ ብዕድል ጥቓ ፊኒስትራ እየ ነይረ። እወ። ንሳቶም ከዓ ምስ በዓልቲ ቤቱ ዝዛረብ ኣሎ እዮም ገዲፎምኒ። ሽዑ ሕጂ ኸ ኣይ ላቭ ዩ። ኖ። ዓው በል ኢለካ ኣለኹ። ከምታ ናይ ቀደምና ኣይ ላቭ ዩ። እዛ ኣኼባ ኸ ኣይግድሰንን እየ። በል ጽንሐ ኢለ እወ። ኣብቲ ፊነስራ ቅልቅል ኢለ ንደገ። እወ። እቲ ፊነስራ ከምዚ ፓላሶ እዩ፣ ፕላስ ዋን እዩ። እወ። ንደገ ከምዚ ኢለ ኣይ ላቭ ዩ ኢለ ዓው ኢለ ሕራይ ሕጂ ጽቡቕ ምስ በለኒ ትምልስ ኢለ ጻውጀል ክባ ኢለ ሳላ ፊነስትራ ኢለ ሳላ ነብሰይ ፊነስትራ፣ እወ። እወ፣ ከምኣ ገይረ እዚኣ ትሓልፍ ናይ ላቭ ዩ ነገራት። እወ። ኣራይ፣ እንታይ ኣሎ ትውስኾ እስኪ? ኣይ ላቭ ዩ እንተዘይበልኹንሲ ከምዚ እንታይ ይስምዓክን ነይሩ ማለት እዩ? ዝገርመካ ዕዮ ገዛ ኣብዩኒ ምስራሕ፣ ከምዚ እወ። ገለ ዘጥፋእኹ። እወ፣ ወይ ኮርዩ ኣሎ። እወ፣ እኒኒ ኢለ ክብል ስለዎ ኢለ እየ ደዊለሉ። እወ፣ ዝገርም እዩ። ኢሉ ኸዓ። ሕጂ፣ መቸም ኣነን ቢንያምን ዘሕለፍናዮ ሮማንቲኮ ፍቕሪ እየ ትብል። እወ። ኣብ ኣፍ ደገና ባሕሪ ኣሎ። ናይ ወደብ ገዛውቲ እዩ። እወ። ኣብኡ ኮይንና ቴሌፎን ገይሩኒ ኮራ ኣሎ ማርያ ሆቴል። ዳንሲ ቤት ደዊሉ፣ "በጃኻ እንዶ ከም ዝኣመሰለት ሙዚቃ ደውለልና" ብሎ እሞ ናይ ጣልያን እያ። ሕጂ እቲ ባሕሪ እቲ ሶሪ። ዓው መሰበሎ እቲ ባሕሪ ናባና ገጾ ይመጽእ። ሰድያ ጌርና ኣብቲ ገምገም ባሕሪ ንሰምዖ። ምስቲ ባሕሪ፣ ምስቲ፣ እንዴ መቸም ካልእ ህይወት እዩ ነይሩ። ባጽዕ፣ እቲ ዝዓበየ ህይወት ዘሕለፍናዮ ባጽዕ እዩ። ክንደይ ተቐሚጥኩም ኣብ ባጽዕ? ኣብ ባጽዕ፣ ኣብ ኔቪ ከለኹ 16 ዓመት። ኣብ ሓዳር ደኣ። ኣብ ባጽዕ፣ ኣብ ባጽዕ። ሓዳርና ባጽዕ 27 ዓመት ተቐሚጥና። ኣሃ። ሕራይ፣ ኣብ ባጽዕ እውን ዘጋጠመኩም፣ ብፍላይ ኣብ 1991 ምሕራር ከተማ ባጽዕ፣ ንሱ ካልእ እዋን በይኑ ክንሕዞ ኢና። ኣብ እዋኑ ክኾነልና፣ ኣብ የካቲት ደሓን ይጽንሓና። ኣብኡ እውን ሓደ ፍሉይ ኣጋጣሚታት ከም ዝነበረኩም፣ ኣብ ህይወትኩም ዘጋጠመ ምስ ምሕራር ከተማ ናቕፋ ኣብ ስርሒት ፈንቅል፣ እዚ እውን ሽዑ ዝሓለፈ ኩነታት ትዝክርዎ፣ ኣብ እዋኑ ክነቕርቦ ተስፋ ንገብር። ክሳብ ሽዑ ብሰላም የጽንሓና። ሕጂ ክንቅጽል። ንዓና ዝነገርክናና ዝሓለፈ ሰሙን ነይሩ። ንዓኹም ክነግረኩም ኢልክን፣ እዛ ሚካኤል ኣይትደፋፍኣኒ ትብል። እስከ ነዞም ተኸታተልቲ ኤሪትሪያን ሚድያ ኔትወርክ ኣዕልሎም ብዛዕባ እዚኣ። እንታይ ይመስለካ? ኩሉ ግዜ ኣብ ሓዳር ተጸዋዋርነት ክህልዋ ኣለዎ። ኣብ ከምዚ ናትና ዕድመ ክበጽሑሲ ምጽውዋር ዝበሃል ኣሎ። ክትጻወር ኣለካ። ፍቕሪ እንተ ደኣ ኣሎ፣ ኩሉ ቀሊል እዩ። ኩሉ ኢኻ ትሓልፎ። ሕጂ፣ እዚ ግርማይ ዓርክና ዝብለካ እንታይ የዕልለና? ቀደም እዩ፣ ንሱ ረሲዕዎስ ኣነ እየ ዘኪረዮ። እወ። ሰብኣይን ሰበይትን ነይሮም፣ ሰብኣይን ሰበይትን ነይሮም ሲ ቁሩብ ተቐያይሞም ኣብ ሰስታንስኦም ፈልዮም ሓድሩ ነይሮም ኢሉ። ሕጂ ምስ ነውሐ እቲ መዓልቲ እታ ሰበይቲ ምግዳፍ ምስ ኣበየቶ እንታይ ይብል? "ኣታ ሚካኤል ኣቦይ፣ ምዛ ሰበይቲ እባ ዕረቐኒ፣ ከም ገለ ጌርካ እባ በጃኻ ዕረቐኒ፣ ነዊሕ እምበር መዓልቲ" ኢሉ ትሰምዖ ኣላ እንዳፈለጠ ዓው ኢሉ ይዛረብ። እዚኣ ሰበይቲ ካብ ቀረባ ጸኒሓ፣ "ዋ ሚኪኤል፣ ኣይትድፍኣኒ፣ ተደፋፍኣኒ፣ ባዕለይ ክኸዶ እየ ቀስ ኢለ" ኢላ ከም ሚኪኤል ዝደፍኣ። እዚኣ ሕጂ ካብቲ ዘይትርሳዕ እያ። ዘይትርሳዕ ተዓሪቖም። ሕጂ ድሕሪ ክንደይ ኣብ ባሕሪ ኮይንና፣ ኩልና ግሩፖ ኮይንና፣ ፋሚሊ ኣብ ባሕሪ ኮይንና እንዳዕለልና ከለና፣ እቲ ዘዘንተወለይ ነዕልል ነርና ኩልና። ሕጂ እቲ ማዕበል ተኦንደ ደፋእና ነይሩ። ድሓር ኣነ፣ "ዋ ሚኪኤል፣ ኣይትድፍኣኒ፣ ተደፋፍኣኒ" ተበልክዎ። እሱ ብስሓቅ እዩ። ዝገርም እዩ። ብዙሕ ዝኽርታት እዩ ዘለኩም፣ ኣዝዩ መሳጢ ዝኾነ። ናይ ብሓቂ ተኸታተልቲ እውን ይፈትውዎ ኣለዉ። ናብ ደቅኹም ክንምለስ፣ ከመይ የዕቢኹሞም ደቅኹም? ከመይ ዓብዮም? ከምቲ ትጽበይዎም ዶ ኮይኖም ከረኺብኩሞም? እስኪ ኣደይ ባህርዛፍ። ሕጂ ዘለዎ ደቅና መቸም ኣተዓባብያ ባጽዕ ከቢድ እዩ። ቆልዑ ብሃሩር ከተዕብዮም፣ ሞተር ሳይክል እንዳገበረ ከቢድ እዩ ባጽዕ ምዕባይ ቆልዓ። ግን እዞም ቆልዑ እዚኦም ብሩኻት እዮም። እግዚኣብሄር ዝባርኾም ቆልዑ እዮም። ካብ ሽጋራ፣ ካብ መስተ ኣይሰትዩን እዮም ደቅና። እሱ እቲ ዝዓብይ፣ ንኣምላኽ ምስጋና ይባረኽ። ክብርን ሞገስን ንዑ ይኹን። እዚ እዩ እቲ ዝዓበየ። ሕጂ ተረኣኻዮም ኣብ ሓዳሮም፣ ፈተውቲ ሓዳሮም፣ ኣንስቶም ከምኡ። ከይደ ነይረ ኣነ ቅድሚ 5 ዓመት ኣሜሪካ። ድሕሪ 25 ዓመት እየ ወደይ ክሪኦ ከይደ። እንተረኣኽዎ እቲ ፍቕሮምሲ ይገርመኒ፣ ልክዕ ከምዚ ገዛና ዘለኹ ከማይ። ኣነ ወሲዶምኒ እንድዮም ኣብ ብዙሕ ገዛ። እታ ሰይቲ ወደይ ግን ባዕላ ስፔዛኣ ገይራ፣ 16 ፒያኖ እዩ ነይሩ፣ ሊፍታ ገይራ፣ ገለ ገለ ክትርኢ ከለኻስ፣ እቲ ሓልዮት፣ ንዕነ እሞ ማማ ዛፍ ኣብዚ ምሳይ ኪዳ ትብል፣ ኣብ ዓቢ ሆል እዩ ትወስደኒ ክዳን ክሓጽቦ እሞ፣ እዚ ኸ እንታይ ይብላ፣ ኣብዚ ኢና ክዳን ንሓጽብ። ተረኣኻዮ ባዕላ ሓጺባ፣ ባዕላ ኣቢላ። መቸም ኣነ ዝብላ ልክዕ ከም ናይ ኣስመራ ሰበይቲ እያ ሰይቲ ወደይ። እግዚኣብሔር ሃባ፣ ክብሪ ሃባ፣ ኣኽቢራ ትሕዞ ንበዓል ቤታ ክብሪ ሃባ። ክልቲኦም መቸም ዕድለኛታት ኢና ንሕና። ብደቅና ብሓቂ ዕድለኛታት ኢና። ከምኡስ ነዞም ክልተ ክርስትያን ቢንያም፣ እልልታ ቢንያም ከምኡ ፍጠረሎም። ሓሓዳሮም ሒዞም ክንሪኦም ንምነዮም። ራይ፣ ኣቦይ ቢንያም ከ እቲ ናታትኩም ፍቕሪ ክሳብ ክንደይ የንጸባርቕዎ ኣለዉ? ክሳብ ክንደይ ጸሊዎም ኣሎ ንደቅኹም ትብሉ? ብሓቂ ዘሐጉስ ነገራት እዩ። እዚ ናህና ፍቕሪ፣ እዚ ናህና ንገብሮ ነገራት ኩሉ፣ እቲ ፍቕርና ርእዮም፣ "ኣንታ ባባ፣ ከም ናትኩም እኮ ማንም የለን" ኢሎም ይሕጎሱ እዮም። ብናና ኣብነት ከዓ ነንሕዶም ከም ዛፍ ዝበለቶ ብጣዕሚ ፍቕሪ ኣለዎም። እዚ ከዓ ሓይሊ ኣምላኽ፣ ጸልዩ ተጠንቅቑ እየ ዝብሎም። ጸሎት ይጽልዩ እዮም። ንሕና እውን እምነት ኣምላኽና ስለ ዘሎና እግዚኣብሔር ኣምላኽ ኣብ ዘብቅዓና ምስግንኡ ይባረኽ። ኣራይ። ብሓቂ። ጽቡቕ። ቤተሰብኩም ከ? ኣሕዋት ክህልውኹም እዮም ግድን፣ ፋሚሊ። እንታይ ይብልኹም? እስከ ብዛዕባኦም ከ ቁሩብ ጥቕስ ኣብሉልና። ኣሕዋትና፣ ቤተሰብና፣ ኣደይ መይታ እያ፣ ጓል 95 ዓመት ምስ ኮነት። ሕጂ 5 ዓመታ ካብ ትመውት። ትሕጎስ፣ ብናትና ፍቕሪ ትሕጎስ። ኣሕዋተይ ኩለን ጸዓዱ እየን ተመርዕየን። ኣነን ፋሲልን ሓወይ እዩ ሓበሻ፣ እሱ ሓበሻ ተመርዕዩ፣ ኣነ ኸዓ ሓበሻ ተመርዕየ እምበር፣ እተን ካልኦት ጸዓዱ እዩ ሰብኣየን። ሕጂ ዋ፣ ንምንታይ ጻዕዳ ደይመርዓኽኒ ነርኪ ትደይ ይብላ ነይረ ቀደም። ዋ፣ ስቕ በሊ እዛ ጓለይ፣ ሓበሻ ሕሸኪ ወዲ ዓድኺ ትብለኒ ነይራ። ፍቑራት እዮም፣ ሕጉሳት እዮም ብናትና ፍቕሪ። ኣቦይ ከዓ ካብ ዝመውት ኳዚ ኩንዲሽን ገይሩ ኣሎ። ኣራይ፣ መንግስተ ሰማይ ዋርሶም። ካልእ። ኣራይ፣ እንታይ ኣሎ ትውስኽዎ ኣቶ ቢንያም? ዋ፣ ቤተሰብ ናትኩም እውን ኣሕዋት ኣለውኹም፣ ቤተሰብ ኣለውኹም፣ ብወገንኩም እውን እንተኾነ እንታይ ይብልኹም? ኣሕዋትኩም ክኾኑ ይኽእሉ። እወ፣ እወ። ኣለዉ፣ ደቂ ሓብተይ ኣለዋ ንኣሽቱ። እዚ ናህና I love you ንብሎ ብጣዕሚ ስለ ዘገርመን፣ ናዳ ክልቴና እንድሕር "ቢኒ፣ I love you" ይብላና። እወ። ጸወታ። ኣሃ። ናኻ እወ። እወ። ኣይተለምደን፣ ኣብኣተን ኣይተለምደን። ኣብቲ ሓዳረን I love you ይበሃሉን እዮም ብጭራሽ። ንሕና ግን ብፍቓድ ኣምላኽ፣ እግዚኣብሔር ኣምላኽ ብኸምኡ ስለ ዝጀመርናዮ ክሳዕ ሎሚ I love you ንበሃል ኣለና፣ መስገን ኣምላኽ። ሕራይ፣ ኣደይ ባህርዛፍ፣ ሕጂ እውን ቢኒ ኢኽን ትብሎ። እወ፣ እሳ ናይ በይነይ መጸውዒት እንድያ። እወ። ሕጂ ንማርዶካይ ወደይ ማኩ እንድየ ድብሎ። እወ። ማኩ ኣነ ጥራሕ ክብሎ እየ ዝደሊ። ቢኒ ኸኣ ቢኒ ክብሎ ናተይ ጸውዒት ናይ በይነይ እያ። ዝገርም እዩ፣ ጽቡቕ እዩ። ናይ ብሓቂ ኣብነታዊ ዝኾነ ፍቕሪ እዩ ዘለኩም። ካልእ ካብቲ ናትኩም ዝመሰጠና ፍሉይነት፣ መቸም ብዙሕ እዩ ዘሎ ናትኩም፣ 24 ግንቦት ከም ዝተመርዓኹም፣ መበል 50 ዓመት እውን ዝሓለፈ እዋን ኣብ ዘበነ ኮሮና እውን ዋላ እንተኾነ፣ ምስኡ ብዝኸይድ መገዲ፣ ምስኡ ብዘይጸባእ መንገዲ እውን ኣብዒልኩሞ ነይርኩም። ሕጂ እዚ ፍሉይነቱ ገሪሙና። 24 ግንቦት ምምርዓውኩም እንታይ ይስምዓኩም? እቲ ኣጋጣሚ ኸ ከመይ ትገልጹልና ኣደይ ባህርዛፍ? ብጣዕሚ ደሐጉስ እንድዩ። 24 ናጽነት ናይ ዓድና ዓመትና ክኸውን ቬራሜንተ ብጣዕሚ እዩ ደሐጉሰካ። ኣብዚ ናይ ኮሮና መዓሉ ግን፣ ዓሚ ከምዚ እዋን ኣውዒልናዮ ኮፍ ኢልና። ሕጂ ሓደ ሓውና እንታይ ይብለና፣ ዋእ ንዓመታስ ኣብ ገዛይ ከውዕለልኩም እየ፣ በጊዕ ሓሪድኩም ኣነ ባዕለይ ክሓርደልኩም እየ፣ ገዛና ኢና ንውዕል። እታ ኮሮና ግዜ ትኸውን እዛ። እወ፣ ከም ዓለማ። ከም ዓለማ። ሕጂ ዶ ደኣ ፍሕት ኣሎ፣ ስቕ በል ንበል። ደሓን ምስ ወፀ፣ እዚ ጸገም እዚ ምስ ወፀ ከነውዕሎ ኢና፣ ዋላ ነቶም ሰባት ከማን ኣይንነግሮምን ኢና፣ እታ ፕሮሚስ ትገበሩልና ኢልና ስቕ ኢልና። ንሳቶም ግን ዝገርመካ ዮናስ ዘኪሮሞ፣ ቶርቶኦም ባዕሎም ኣብ ገዛ ሰሪሖም ኣሎ፣ ስእሊ ኣለዎ ከርእየካ እየ። ኣራንሺኦም ሒዞም፣ በናንኦም ሒዞም፣ እዛ በዓል እዚኣ ተዓጽያ ክትውዕል የብላን፣ ዋላ ኮሮና ሃልው እምበሪ ምስጋና ንኣምላኽ የድልዮ ኢሎም ቡን ኣፍሊሕና ኣውዒልናያ። ጽቡቕ። ኣቶ ቢንያም፣ ኣቤት። ቀሊል ኣይኮነን 50 ዓመት ኣብ ሓዳር፣ እሞ ኸኣ እዚ ናትኩም ከኣ ሕልፍ ዝበለ ብፍቕሪ ዝማሞቐ ናብራ እዩ ዘለኩም። ብሓቂ። እንታይ ተሰሚዑኩም? እሞ ኸኣ ምስ በዓል ናጽነት ምዃኑ ኸኣ እቲ ኣዝዩ ዘገርም ነገር እዩ፣ እቲ ኣጋጣሚ ማለት እዩ። ብሓቂ ኣነ ሓይለይ ናብ ኣምላኸ እየ። እግዚኣብሔር ኣምላኽ ዝገበረልና ተኣምር እዩ። ድሓር ከኣ ንሕና ኣነን ባህርዛፍን፣ ኣነ ቀደም ምስ ተመርዓኹ ይሓምም። ሕጂ ኣብታ ሕማም ኣባት ነብስና እንታይ ይብሉና? እዛ ሕማምካ ቅዱስ ቁርባን እንተዘይተቐበልካ ልክዕ ኣይትመን። ቅዱስ ቁርባን ጽቡቕ ይብሉና። ብተዋህዶ ሃይማኖት ቅዱስ ቁርባን ተቐቢልና ክልቴና፣ መባዓልቲ ቤትካ ኸዓ ሕተታ ይብሉ፣ ንስኻ ሕጉስቲ ነይራ። ተቐቢልና እግዚኣብሔር ብሓቂ ዝገበረልና ሓይሊ ኣምላኽ ብሓቂ ጽቡቕ እዩ፣ ደስ ዘብል እዩ፣ ክሳብ ኣብዚ ይብቅዕና ዘሎ። ጽቡቕ። እሞ እቲ ኣጋጣሚታት ናይ ብሓቂ ዘስደምም እዩ። ብፍላይ ከኣ እዛ ናይ 24 ግንቦት ኣብ ዕለተ ናጽነት ምዃና ምስቲ ዘለኩም ፍቕሪ ክሰምር ከሎ፣ ናይ ብሓቂ ድርብ ሓጎስ ክስምዓኩም ባህርያዊ እዩ። ኣዚና ኢና ነድንቐኩም። ትዕላልኩም ምቁር እዩ። ኣሜን። ብዙሕ እናጠቐስና እውን መዕለልና ነርና። እስኪ ኣብ መወዳእታ ቅድሚ ምዝዛምና፣ እንታይ ትብሉ? በዓለ ቅዱስ ዮሃንስ እዩ ዝቐርብ ዝኸውን ዘሎ። እስከ መወዳእታ እንታይ ክትብሉ ትደልዩ? ብፍላይ ኣብቲ ናይ ፍቕሪ ናትኩም 50 ዓመት ጸንቢልኩም ኣልማዛዊ እውን ከተኽብሩ ንምነየልኩም። እስከ ኣጠቓልል ኣቢልኩም ካብዚ ናትኩም ናይ ነዊሕ ዓመት ፍቕራዊ ህይወት ተበጊስኩም እንታይ ትብሉ መወዳእታ? ኣደይ ባህርዛፍ። መቸም ካብዚ ኣብ ኩሉ ዓለም መጺኡ ዘሎ ሕማም እግዚኣብሔር ቀንጢጥዎ፣ ብሓጎስን ብሰላምን ንዝመጽእ ዘሎ ዓመት ንኣምላኽ ንልምኖ ንትምነዮ፣ ኣብ ገግዜኡ ኩሉ ግሩም ግበሮ እንዲ ድብል ኣምላኽ፣ እዚ እውን ክውዳእ እዩ። እግዚኣብሔር ጸሎት እዩ ዝደሊ። ኣረቂ ኣምጺኹምለይ ኣይብል፣ ሽኮር ዶ ኣምጻእኹምለይ ኣይብል፣ ምስጋና ጥራሕ እዩ ዝደሊ። እግዚኣብሔር እረ ክብለልና እዩ፣ እረ ከዓ ኢሉልና እዩ። ብሙሉእ ዓለም ይቆንጥጠልና። ንዓመታ ብሰላምን ብፍቕርን ሓድሽ ቅዱስ ዮሃንስ ይግበረልና። ኣሜን። ኣቶ ቢንያም። ኣቤት። ኣብ መወዳእታ እንታይ ክትብሉ ትደልዩ? እወ ዝብሎ እንታይ መስለካ? ርሑስ በዓል ቅዱስ ዮሃንስ ይግበረና ንምሉእ ኤርትራ። እዛ ሕማም መጺኣ ዘላ ኸኣ እግዚኣብሔር ኣምላኽ ጸሎት ስለ ዝሰምዕ ብጸሎትና ከም ዘጥፍኣ ይኣምን እየ። እግዚኣብሔር ኣምላኽ ተመስገን፣ ኣሜን። ምስግንኡ ኸዓ ይባረኽ። ኣሜን። ኣብ ጎንኹም ጓልኩም ይርኢ ኣለኹ። እልልታ፣ እልልታ ቅርብ በሊ፣ ምስ ወለድኹም ማእከል ክትኮኑ እሞ፣ ብዛዕባ ቁሩብ እንታይ ክትብልና ትኽእሊ ኣብ መንጎ ወለድኺ ክትኮኒ? ከምዚኦም ዝኣመሰሉ ወለዲ ብምህላውኪ እንታይ ትብልና እስከ? ከመይ ነይሩ? እንታይ ትብሊ ብዛዕባ ወለድኺ፣ ብዛዕባ ገዛኹም እንታይ ትብልና? ብዛዕባ ወለደይ ኣነ ብጣዕሚ ዕድለኛ እየ። ኣነ እውን ንዝመፅእ ሓዳረይ ከም ስድራይ ክጋጥመኒ ንኣምላኽ ትምኒተይ እዩ። ኣምላኽ ተስፋ ይገብር። ንዓይን ንካልኦት ደቂ ኣንስትዮ ከማን ከም በዓል ማማ የለን። ስጋ ሕጂ ስቲል ዋላ ሕጂ ከም ባባ ከማን ኣይረኣኹን እየ ትብል። ኣነ ባዕለን ካብ ሕጂ ዝውለድ ዘዝኸውን እየ ዝብል፣ ከም ባባ ኣይረኣኹን። Nel 1968 እዚ። 1968። 60። እዚ ደብዳቤ ተጻሕፈ እወ። እዩ። እስኪ ናባይ ገጹ? እወ። ኣሃ። ክብርቲ ባህር ዛፍ ሓፍተይ ይብል ኣሎ። ኣዲመ ዝዓበየ ናይ ናፍቖት ሰላምታይ ከምዚ ዝበልኩሞ ቁሩብ ህስስ ኢሉ ኣሎ። ቀጺለ ኸዓ እታ ደብዳቤኺ ከም ዝመጸትኒ ይገልጸልኪ። ከምኡውን ብዛዕባ ጥዕናኺ ደሓን ንኽትህልዊ ተስፋ እገብር። ከምቲ ዝነገርክኒ እዩ ዝብል ዘሎ። ኣብቲ እንታይ ትብል ዘላ ብእንግሊዝኛ ይመስለኒ፣ ቸርች ፓን እንታይ ትብል ዘላ? Lasciamo stare. እወ፣ እወ፣ እወ። ሕራይ እስኪ ቁሩብ ካብቲ ዝረኣየኩም ኣቶ ቢንያም ኣንብቡልና። ከምቲ ዝነገርክኒ ኣብቲ ፓሮኬራ ዝበልክኒ ክትኣትዊ የፍቅደልኪ እየ። ምኽንያቱ ግዜ ብኸንቱ ምጥፋእ ጽቡቕ ኣይኮነ፣ ኣብኡ ይሕሸኪ። ኦኬ፣ ዶክተር ግርማይ ዝበሃል ኣሎ ዓርክና። ክመጽእ ኣጋጣሚ ቢንያም ይሓመም እሞ ንእንዳ ኮርያ ዝወስደና ንሱ እዩ። ሕጂ ኣብ እንዳ ኮርያ ኣቲና ኣብቲ ኤመርጀንሲ ምስ ኣተውና ክዕልለኩም ከስሕቐኩም ደልየ እንዲ ሓንሳእ። እወ። ብመጋረጃ ኢኻ ትፈላለ እንዳ ኮርያ። ኣብቲ ናይ ኤመርጀንሲ ቅድሚ ላዕሊ ምሕላፍካ፣ ሓሙሽተ መዓልቲ ሕጂ ኣነ ንግሆን ምሸትን ኣብኡ ይኸውን። ምኽንያቱ ኣብ ቅድመይ ክሪኦ ኣለኒ ሰብኣየይ ዝብል ኣተሓሳስባ እምበር ጓለይ ክሰዳ ምኽኣልኩ፣ ግን እወ። ክሪኦ ኣለኒ ኣነ ኢለ ምስኡ ኸውን። ሕጂ በቲ ፍርቂ ጎነይ ከዓ ካልእ ነይሩ ሰብኣይ፣ ንግሆ ሰበይቱ ትውዕል፣ ምሸት ከዓ ሓዉ ይሓድር። ሕጂ ይሕግዘኒ፣ ሽንቲ ቤት ክኸይድ ቢንያም ገለገለ ይሕግዘኒ። ሓር እንታይ ይብል፣ ዋእ ስምዒ መን ዶ ብለኒ። ቢንያም ደቂሱ ኣሎ። ቢንያም ድሕር ሓሚሙ፣ ፑር ቢኒ ሓሚምካ እንተዘይኮይኑ፣ ዒሕ ኣይብል፣ ዋይ ኣይብል፣ ጂለ ገይሩ፣ ሰዓቱ ገይሩ እዩ ዝኸይድ። እወ። ሽዑስ ኣነ ድየ ሓሚመ ዋላ ንሱ እየ ድብል። ጋቢ ገለ ሸበጥ ኣይወስድን እዩ፣ ኮዮ ጫማ ገይሩ እዩ ስፒዳለ ድኸይድ። እዋ፣ ድሓር ደቂሱ፣ ደቂሱ፣ ሰብኣይ ዋእ ስምዕኒ እንዶ ብለኒ። ኣነ ብየማን ንሱ ብጸጋም ኮይኑ ብየማን ማእኸልና ደቂሱ ኣሎ። ዋእ ቀትሪ ትሓድሪ፣ ለይቲ ትሓድሪ፣ ቀትሪ ትውዕሊ። ዋእ ገለ ቤተሰብ ዶ ይብልኩምን ኢኹም ወይ ሓዊ ወይ ውላድ እብለኒ። ሕጂ እንታይ ይብል ኣነ ነዚ ነጊርካዮ ታሪኸይሲ ኣበይ እሞ ክፈልጠኒ እዩ እንታይ እሞ ክብሎ እየ ኢለ፣ ሂንዲ እዩ ብሎ። እወ። እወ። ከመይ ኢልኩም ድመፀለይ ከማን እወ። ወይ ሓፍተይ ሂንዲ ድዩ እብለኒ። እወ። ዋይ ኣንቲ ቤዳ ረኺብክዮ እብለኒ። ክሰርሕ ኢለ መስኮት ክረኺበዮ። ኣይ ሓቂ ክንዲ ክደኣ ወሊድኩም ዶ ኸ እብለኒ። እወ። እወ። ክንደይ? ኣርባዕተ ሂንዲ እብሎ። እወ። ኣይ እብል። እወ። ሕጂ ቢንያም ኩሉ ክሰምዕ ጸኒሑ፣ ዋ፣ መን ሂንዲ ይብል። ኣነ እኮ ወዲ ብላታ ክፍለ ማርያም ዕዳጋ ዓርቢ እየ። ምስ በለ እዚ ሰብኣይ፣ ባ፣ ኣንቲ እንታይ ክትረኽቢ? ክልተ ጨጉሪ ብቂልክስ እዚ ክትዛረብኒ? ይብለኒ። እወ። እወ፣ ኣይትሓዘለይ፣ ምኽንያቱስ ኣብ ኣፈይ እዩ ጸኒሕኒ፣ ሶሪ ግበረለይ። እንታይ ዝሓዝስ ኢሉ። እወ። ድሕሪኡ እቲ ሕሙም ዝሕልዎ ነበረ ቤተሰቦም፣ በላ ኣነሲ ዋላ ቀትሪ ከማን ምሳኺ ክውዕል እየ ክስሕቕ። ተስሕቕዮ። እወ። እዚ እዩ እቲ ነገር። እወ፣ ናይ ብሓቂ ኸዓ ህንዲ ምስ በልክስ ኣነ እውን ገጹ ርእዮ ኣለኹ። እወ። ህንዳውን ትመስል ኢኻ፣ ትመስሉ ኢኹም ኣቦይ ቢንያም። እወ፣ ጸሊም ህንዲ ኸውን ምናልባት። እወ። ሕራይ፣ እስኪ ብዛዕባ እዚ ዝብሎ ዘለዋ ኣደይ ባህር ዛፍ እንታይ ትውስኽሉ ኣሎ? ብሓቂ ዘሐጉስ እዩ፣ ግን ሓደ ሓደ ዝገበርክዎ ክርዳእኩም ከስሕቐኩም። እወ። ምስሓቕ ጽቡቕ እንድዩ። እወ። እንታይ ኢላ ነፍሰ ጾር ምስ ኮነት፣ እቲ መጀመርያ ወድና፣ ዋዕ፣ ቢኒ ኢላኒ፣ ኣቤት፣ ቃሕ ዝበለኒ ተዘይገበርካለይ፣ እቲ ቆልዓ ጽቡቕ ኣይወጽን እዩ። ምኽንያቱ፣ ግዝኣለይ ኢለካ ቃሕ ዝበለኒ ተዘየምጻኻ፣ እዋይ ኣምጻኻለይ ኢለ ብርእሰይ እንድሕር ሒዘ፣ እወ። ስታምፓ ክወጾ እዩ ብዚ። ቆልዓ ከይባላሾ። እወ። ተበላኒ፣ ኣነ ክኣምን ጀሚረ፣ ምኽንያቱ ኣብቲ ግዜ እቲ ሲ ቀደም እዩ፣ ጥኑሳት ከኣ ድሕሪኤን ክትኸይድ ኣለካ። እወ። ድላየን ክትገብረለን እዩ ዝግባእ። እወ። ኦኬ፣ ሕራይ ደሓን ንብላ። ሓደ መዓልቲ ዕድመ ተዓዲምና፣ በዚ ሲነማ ኦዴን ዓርኪ ኣቦኣ ነይሩ ጥልያን ዓዲሙና። እወ። ክራባታ ኣሲረ፣ ኩሉ ሳዕ ክራባታ ተኸቲለ፣ ኩሉ ኮምፕሊት ተኸዲነ ክኸይድ ከለኹ፣ ኣብታ ሲነማ ኦዴን ምስ በጻሕና፣ ሓደ በዓል ጋባ፣ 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 ጋባ በለ። ዋእ፣ ተኾይኑ እዚ ቆልዓ ጋባ ክገዝእ ሓሲቡ ኢለ ኣነ። ድሕሪ ባታ ቆልዓ ኢለዮ፣ ድሕር ኢሉ፣ ቢኒ፣ ዛፍ እንታይ ኢላኒ? ቢኒ፣ ጋባ እንዲ ቃሕ ኢሉኒ፣ በጃኻ እባ። ከመይ ኢለ ክገዝእ ከምዚ ኢለ ከለኹ፣ ክራባታ ጋባ ክገዝእ ኣዕሩኽተይ ሰላም ቢኒ እናበሉንስ ከመይ ገይረ? እወ። በጃኻ እባ ንቆልዓኻ ኢልካ ግደፎ እሱ። ዋእ፣ እንታይ ክገብር ኢለ። በዓል ጋባ ተበልኮ፣ ውትፍ ኢልኒ፣ ኣልግስ፣ ቀስ፣ ቀስ። ናይ 5 ሳንቲም ኣብዚኣ ጁባይ ኣእትዋ፣ ቀስ ኢልካ። ሰብ ከረኣየና፣ ቅልጥፍ ኢለዮ። ስፍር፣ ስፍር ኣቢሉ፣ ኣእትው ኣቢልዋ። ኦኬ። እንካ ሓሙሽተኻ፣ ኪድ። ኦኬ። ሕጂ ሰላም ዝብሉኒ በዚሖም። ደቂ ካብ ማሳዋ ዝመጹ ሽዑ ነቢ ነንሕድሕድና ብዙሕ ሰላምታ ነብዝሕ ኢና። ሰላም ቢኒ፣ ቢኒ እናበሉኒ ከለዉ፣ ምስ ሓደ ሰላም እናተባሃልና፣ "ከመይ ኣለኻ? መዓስ መጺኻ? ኣባጽዕ?" እናተባሃልና፣ ወዮ በዓል ጋባ ጠቐባቕ ናባይ። እወ። ባንካ ተኽላ ተበልኮ። ዋእ። ዓመና፣ ሞቕሽሽ ረሲዕኹም ኢሉ ሕፍስ ኣቢሉ ካብቲ ጋባ፣ "ኪድ፣ ኪድ ንስኻን ሞቕሽሽካን። ኪድ።" እቲ ወዲ ምሳይ ዘሎ ሰሓቕ ሞይቱ። እወ። ኣይ፣ ሞቕሽሽ፣ ወዲ ሞቕሽሽ። እዋእ፣ ኪድ ኢለዮ፣ በዚ ሓሊፍናዮ። እዚ ናይ ጋባ እዩ። እወ። ካልእ እንታይ ኣሎ? መሊሳ ካልእ እንታይ ትብለኒ? ቢኒ፣ ጨጎራ እንዲ ቃሕ ኢሉኒ። ውይ፣ ጨጎራ ኣይገዝእን እየ ኣነ። ጨጎራ፣ ጨጎራ፣ ኣብቲ እንዳ ማቸሎ ከይደሲ፣ ስጋ እናገዝእ ህዝቢ ኣነ ጨጎራ ሃበኒ ክብሎ ኣይገዝእን እየ ኢላ። ኣብ ጨጎራ ቁሩብ ከምኡ ገይረ፣ ምኽንያቱ ጨጎራ ትፈቱ እያ ነይራ። ኣሃ። ብጣዕሚ ጨጎራ ትፈቱ ነይራ፣ ኣብ ጨጎራ ሃዲመ። ሓቆም ድዮም? ዶ ዋላ ከመይ እዩ? ኣደይ ባህር ዛፍ። እወ፣ እወ። መቸም ጥንስቲ ቃሕ እንዲ ድብላ። እወ። ጥንስቲ ቃሕ ስለ ዝብላ። ካልእ በብወገኑ የምጽኣላ ነይረ። እወ። ወይ ሓመኩን ጽቡቕ ከዓ ተወሊዱላ። እግዚኣብሔር ይመስገን። ኣነ ዕድለኛ እየ፣ ብስድራይ ከምዚ ፍቑራትሲ ንኣነስ ንኣምላኽ ይምነ እየ፣ ከምዚ እዮም ስድራ እዚኦም፣ ከምዚ ከም ባባ ሕያዋይ ክበጽሓንስ ትምነ እየ ንኣምላኽ። ከም ባባን ማማን የለውን። ካብ ኩሉ ባባ፣ ከም ባባ ብሩኽ። እወ። ከም ባባ ብሩኽ የለን። ብጣዕሚ ብሩኽ ፋዘር። ማዘር እያ ከማን ትሕይሎ። ባባ ጥዑም እዩ ብጣዕሚ ፋዘር። ሕራይ እሞ ኣብ መወዳእታ እስኪ ክሳብ ክንደይ ጸልዩኩም እዚ ፍቕሪ ናይ ወለድኹም? ከመይ ተንጸባርቕዎ ኣለኹም? ክሳብ ክንደይ ጽልዋ ገይሩልኪ? ሕጉስቲ እየ ብስድራይ ኣነ። ቁጽሪ የብሉን። እዚ ክብልሲ ኣይክእልን እየ። ካልኦት ደቂ ኣንስትዮ ከማን ከምኡ ይፍጠረለን። ገሊኦም ሕጂ ንገንዘብ ኢሎም ምምርዓው ገለ፣ ደሓር ፍቕሪ ይኮነን ሰልዲ ጥራይ። ሕጅስ በዓል ባባ ግን ፍቕሪ እዩ ነይርዎም። ሕጅስ ፍቕሪ ዝያዳ ገንዘብ ኣይኮነን ወዲ ሰብ ዘናብሮ፣ ዝያዳስ ፍቕሪ። ሕጂ ብጣዕሚ እየ ዝሕጎስ። እቲ ፍቕሪ ክበሃል ከሎ ኣብ ሓዳር ጥራይ ዘይኮነ፣ ምስ ጎረቤትካ፣ ምስ ኣሕዋትካ፣ ምስ ዝኾነ ኮታ መሳርሕትኻ እዩ። እስኺ ኸ ክሳብ ክንደይ ጸልዩኪ እዚ ምስ መሳርሕትኺ ንበሎ፣ ምስ ጎረባብትኺ ንበል፣ መሓዙትኪ፣ ክሳብ ክንደይ ጸልዩኪ እዚ ፍቕሪ ናይ ወለድኺ? ጽቡቕ ጸልዩኒ፣ ይሪኦም፣ ጽቡቕ እያ ትቕበል ማማ ወላ ባባ ንሰብ ጽቡቕ። ንስኺ እምበር፣ ንስኺ፣ ንዓኺ እየ ዝሓተኪ ዘለኹ። ንዓኺ እምበር፣ እቲ ጽልዋ ናትኪ፣ ንሶም ነጊሮምና፣ እቲ ፍቕሪ ናቶም ከነንጸባርቖ ጸኒሕና እንዲና፣ ንዓኺ ከብ ህይወትኪ፣ እስኺ ከመይ እዩ ርክብኪ ምስ ካልኦት? ተባኣሲት ዲኺ? ተፈቓሪት ዲኺ? ከመይ ትመስሊ? ምስ ሰብ ብጣዕሚ ጽቡቕ ዝቕበል ንሰብ፣ ሰብ የኽብሮ እየ። ሰብ ኣብ ዓይኒ እግዚኣብሄር ክቡር ስለ ዝኾነ፣ ወዲ ሰብ ዝኾነ ሰብ ከተኽብሮ ኣለካ። ንሰብ ከኣ ጽቡቕ እየ ዝቕበል ኣነ። ስለዚ ሲ ጸልዩኪ ኣሎ ማለት እዩ። ሕራይ እሞ እስኪ ኣደይ ባህር ዛፍ ገለ ዝረሳዕክንኦ ኣሎ ድዩ ኣብ መወዳእታ? እወ፣ እንታይ መስለካ ዮናስ ወደይ፣ ሓዳር ክነግር ዝደሊ ተጻዋርነት ክህልዎ እየ ዝብል። ምኽንያቱ ኣነ ምስ ተመርዓኹ 4 ዓመት እዩ ሓሚሙኒ ቢንያም። ሃኒሙን ናተይ ዓዲ ራእሲ እዩ ነይሩ። ዝገርም እዩ። ሽዑ። እወ፣ ብዙሕ ስቓይ ሓሊፉ። እዚ ክትብሎ ዘይትኽእል፣ ግን ፍቕሪ ስለ ዝነበረ፣ ተጻዋርነት ስለ ዝነበረ ሓሊፉ። ከምዚ ስቕ ኢልካ ከምዚ ሕጂ ደዘንተናዮ ኣይኮነን፣ ትምርዐው ኣቢልካ I love you ተባሂልካ ኣይነበረን እቲ ናብራ። እወ። ኣብ ውሽጢ ብዙሕ ነይሩ፣ ምጽውዋር ነይሩ። ግን ባዕለይ ስለ ዝኣተኽዎ፣ ፈትየ ስለ ዘፍቂረ ስለ ዝኣተኽዎ፣ ዝኾነ ዓይነት ጸገም ሓሊፍናዮ። ኣሃ፣ ኣብዚ ደረጃ እዚ ኸዓ በጺሕኩም። እሞ በዚ ኣጋጣሚ ኣብነታዊት ዝኾነት ስድራ ንሕና እውን ብምርካብና ዝስምዓና ሓጎስ ወሰን የብሉን። ተኸታተልቲ ኤሪትሪያን ሚድያ ኔትወርክ እውን ዓጊቦምሉ ክኾኑ ተስፋ ንገብር። ከምቲ ዝበልክንኦ ዕድመን ጥዕናን ንምነየልኩም። ርሑስ በዓል ቅዱስ ዮሃንስ። እቲ ኮሮና ዝበሃል ዘሎ ኸዓ የጥፍኣልና። ንዓመታ ካብ ኮሮና ናጻ ዝኾነ ህይወት ክንመርሕ የኽእለና ኣምላኽ። ነመስግን። ርሑስ በዓል። ኣሜን።